إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ተፍሲር ሱረት ኣልካህፍ መበል 21 ክፋል ክንቅጽል ኢና። ካብቲ ጠጠው ኣቢልናዮ ዝነበርና ክንቅጽል ኢና። ብዛዕባ እዚኦም ኣስሓብ ኣልጀና ወይ ድማ እቲ ሰብኣይ ኣስሓብ ኣልጀና ኣብ ሱረት ኣልካህፍ ኣላህ ስብሓነ ወተዓላ ገሊጹልና ማለት እዩ። ከመይ ዓይነት ኣላህ ስብሓነ ወተዓላ ርዝቂ ሂብዎ፣ ላኪን እሱ ግን ብዙሕ ነቲ ረቢ ንዕማ ዝሃቦ ኣይተጠቐመሉን። ንሱ ኸዓ ብዛዕባ ኣላህ ስብሓነ ወተዓላ፣ واضرب لهم مثلا رجلين جعلنا لأحدهما جنتين من أعناب وحففناهما بنخل وجعلنا بينهما زرعا ኢልና ቀጺልና፣ ኩሉ ብዛዕባ እቲ ኩነታት ዝነበረ፣ ብዛዕባ እቲ ናሃቱ ጀና፣ ከመይ ኢሉ ከም ዝኣተወ፣ እንታይ ከም ዝበለ ገሊጽናዮ ማለት እዩ ኩሉ። ሕጂ ካብቲ ጠጠው ዘበልናዮ ክንቅጽል ኢና። ጠብዓን እቲ ሰብኣይ፣ እቲ በዓል ሃፍቲ ማለት እዩ፣ ነቲ ድኻ ኣነ ይበልጽ ካባኻ ኢሉ ምስ ከሓደ ማለት እዩ። እንታይ ኢሉ ማለት እዩ? እቲ ሳሒቡ ንዕኡ እንታይ ኢልዎ ማለት እዩ? قال له صاحبه وهو يحاوره፣ እቲ ድኻ ማለት እዩ፣ ነቲ ሃፍታም ክዘራረብ ከሎ እንታይ ኢልዎ ማለት እዩ? أكفرت بالذي خلقك من تراب ثم من نطفة ثم سواك رجلا። ያዕኒ በቲ ረቢ ዝኸለቐካ ጎይታሲ ከፊርካ ዲኻ? ክሒድካ ዲኻ? ረቢ ካብ ሓመድ ኸሊቑካ፣ ካብ ኑጥፋ ኸሊቑካ ዝኸለቐካ ጎይታስ ክሒድካ ዲኻ ኢልዎ። ሕጂ እንታይ እዩ እዚ ሰብ እዚ ይዝክሮ ኣሎ ማለት ኣስሉ እንታይ ከም ምዃኑ፣ ካብ ምንታይ መሰረቱ፣ ኣበኣቑልኡ ወይ ኣብ መምጺኡ ከመይ ኢሉ ከም ዝመጸ ይነግሮ ኣሎ። ኣደም ዓለይሂ ሰላም ካብ ሓመድ ኸሊቕዎ፣ ድሕሪኡ እዚ ሰብ እዚ ድማ ኣቦን ኣደን ተራኺቦም፣ ኒካሕ ገይሮም፣ በቲ ኑጥፋ ተጠኒሱ ተወሊዱ ማለት እዩ። ስለዚ ይዝክሮ ኣሎ ኣስሊ ናሃቱ ማለት እዩ። أكفرت بالذي خلقك من تراب ثم من نطفة ثم سواك رجلا። والهمزة في قوله أكفرت ማለት للإنكار ማለት أكفرت ክብሎ ከሎሲ፣ ያዕኒ ብጣዕሚ ንሕማቕ ነገር ከም ዝገብር ዘሎ ናይ ምግራም ማለት እዩ። ገሪምዎ እዩ ከምኡ ዝብል ዘሎ ማለት እዩ። أكفرت بالذي خلقك፣ ያዕኒ أما قوله خلقك من تراب فلأن آدم عليه السلام أبا البشر خلق من تراب، وأما من نطفة فلأن بني آدم خلقوا من نطفة، والمعنى أن الذي خلقك من تراب ثم من نطفة ثم سواك رجلا قادر على البعث الذي أنت تنكره። ያዕኒ ረቢ ዝኸለቐካ መጀመርያ ንኣደም ካብ ሓመድ፣ ድሕሪኡ ኸዓ ንዓኻ ካብ ኑጥፋ ተኸሊቕካሲ፣ ምኽንያቱ እሱ እንታይ ኢሉ፣ እቲ ሃፍታም ማለት እዩ፣ ኣነስ በቃ ቅያማ ዘሎ ኣይመስለንን ኢሉ፣ ኣኼራ ዘሎ ኣይመስለንን ኢሉ። እንድሕር ረቢ መሊሱኒ ኸዓ ካብኡ ዝበለጸ ክረክብ እየ ኢሉ። ስለዚ ይነግሮ ኣሎ ማለት እዩ፣ የዘክሮ ኣሎ ኢልዎ፣ ያዕኒ يذكره بأصله፣ እስኻ ካበይ መጺኻ፣ ረቢ ኸዓ እንታይ ከም ዝከኣሎ ይነግሮ ኣሎ ማለት እዩ። ረቢሲ እዚ ኩሉ እኳ ካብ ዜሮ፣ ካብ ሓመድ ተኸሊቕካ፣ ወስኻ ካብ ኑጥፋ ተኸሊቕካ ሰብ ገይሩካ፣ ያዕኒ سواك رجلا፣ ሙሉእ ሰብ ገይሩካሲ፣ ንባዕስ ንኻልኣይ ንኸምጸካ ክመልሰካሲ ንረቢ ከሸግሮ ማለት እዩ። ያዕኒ قادر على البعث الذي أنت تنكره፣ ንስኻ ትኽሕዶ ዘለኻ ማለት እዩ። وقوله ثم سواك أي عدلك وصيرك رجلا، وهذا الاستفهام للإنكار بلا شك። ያዕኒ እዚ ኢንካር ዝገብሮ ዘሎ ድማ፣ እዚ ዝድነቆ ዘሎ ድማ፣ ጠብዓን ሕማቕ ዘረባ ስለተዛረበ ስለተገረመ እዩ። ثم هل يمكن أن نجعله للتعجب أيضا؟ ያዕኒ ካብ ንምግራምን ወይ ድማ ኢንካር ድማ፣ ያዕኒ እቲ ዘረብኡሲ ዘይምቕባል ማለት እዩ። እዚ ፈቂር እዚ ነቲ ሃፍታም ተዛረቦ ኣይተቐበሎን፣ ስለ ዘይተቐበሎ እዩ። أكفرت بالذي خلق፣ ከመይ ጌርካ ያዕኒ ትኽሕድ ማለት እዩ። ንኣብነት ሕጂ ሓደ ሰብ ጽቡቕ ዝገበረሉ ሰብ፣ ንኣብነት ሓደ ኣብ መንጎኛ ክሰምዕ ከሎ፣ ንኣብነት ንሓደ ጽቡቕ ገይሩሉ እሞ ብዛዕባኡ ሕማቕ ከልዕሎ ከሎ፣ ክዝክሮ ከሎ፣ ولله المثل الأعلى። ጠብዓን እቲ መንጎኛ እንታይ ይብል ማለት እዩ? ዋእ፣ እዚ ኩሉ ሓጊዙካ፣ እዚ እከለ እዚ ከም እዚ ኩሉ ጠቒሙካ፣ እዚ ኩሉ ገይሩካስ ብዛዕባኡ ከምዚ ኢልካ ሕማቕ ክትዛረብ ክብል ከሎ ዓይነት ማለት እዩ። እዚ ኸዓ ያዕኒ እዚ ኩሉ ረቢ ኸሊቑካ፣ ካብ ሓመድ ንኣደም ኸሊቕዎ፣ ንዓኻ ድማ ካብ ኑጥፋ ኸሊቑካ፣ ያዕኒ ኣስሉ ካብ ቱራብ እዩ ከማን፣ ለኣኖ ኣቦና ኣደም ስለ ዝኾነ ማለት እዩ። እዚ ኩሉ ተገይሩልካ እንዳሃለወሲ፣ እዚ ኩሉ ረቢ ኸዓ ያዕኒ ጽቡቕ ገይሩ ኸሊቑካ። سواك فعاد، ያዕኒ سواك رجلا፣ ያዕኒ ንምንታይ፣ ከመይ ዝኣምሰለ ገይሩ ኸሊቑካ እንዳሃለወስ ከመይ ጌርካ ትኽሕድ? ተዓጅብ ክኸውን ይኽእል እዩ፣ ኢንካር ክኸውን ይኽእል እዩ፣ ምግራምን ወይ ድማ ዘይምቕባል። ያዕኒ ينكر عليه كلامه፣ እዚ ድኻ ነቲ ኣይቅበሎን ዘሎ፣ ቅቡል ከም ዘይኮነ ዘረብኡ እዩ ዝሪኦ ዘሎ። መልሲ ኸዓ ኢሉ يمكن أن يكون للإنكار وللتعجب أيضا، ያዕኒ كيف تكفر፣ ከመይ ጌርካ ትኽሕድ፣ بالذي خلقك من تراب ثم من نطفة ثم سواك رجلا. ويستفاد من هذا المعنى፣ ካብዚ እውን ሓደ ነገር ንመሃሮ እንታይ እዩ? أن منكر البعث كافر። ቅያማ የለን፣ የውመል ቅያማ የለን፣ ኣይንትስእን ኢና፣ ባዕስ የለን ዝበለ ካፍር እዩ። طبعا ዑለማእ ብልኢጅማዕ ካፍር ኢሎሞ ማለት እዩ። ደሊል እዚ ኣያ እዚ ማለት እዩ። ولا شك في هذا كما قال الله تعالى፣ ኣብ ካልእ ኣያ ዝበሎ ድማ ኣብ ሱረት ተጋቡን ኣያ 70 እንታይ ኢሉ? زعم الذين كفروا أن لن يبعثوا። እዞም ኩፋርሲ እንታይ ኢሎም? ረቢ ኣየሕየወናን እዩ፣ ኣየተስኣናን እዩ እንደገና ኢሎም። ባዕስ ማለት ምትሳእ ካብ ሞት ማለት እዩ። قل بلى፣ ረቢ ኸዓ እንታይ ኢሉ? يا محمد قل بلى وربي لتبعثن ثم لتنبؤن بما عملتم وذلك على الله يسير። ብልዓክስ በርክ ትስኡ ኢኹም፣ ወረቢ ኸዓ እንታይ ከም ዝገበርኩም ክነግረኩም እዩ። እዚ ኸዓ ቀሊል ነገር እዩ ንረቢ ማለት እዩ፣ ኣየሸግሮን እዩ። لذلك لكنه هو الله ربي ولا أشرك بربي أحدا። ንሱ እንታይ ኢሉ መልሲ መሊሱ ማለት እዩ? ኣነ ግን ኢልዎ፣ لكنه هو الله ربي፣ ንዓይ ግን ረበይ ኢልዎ፣ ኢላህ ናተይ ኢልዎ። لكنه هو الله ربي ولا أشرك بربي أحدا፣ ኣነ ድማ ብረቢ ሽርክ ኣይገብርን ኢሉ። قوله تعالى لكن أصلها لكن أنا ማለት እዩ። لكن أصل الكلمة لكن أنا፣ ግን ብሓንሳብ ኮይነን ማለት እያ። لكن وحذفت الهمزة تخفيفا وأدغمت النون። ያዕኒ እዚ ንምንታይ እታ ሃምዛ ተለጊሳ? ተኽፊፍ ማለት እዩ፣ ክትቀልል። እታ ኑን ከዓ ናፍታ ኑን أدغمت፣ ያዕኒ ብሓንሳብ ተጣቢቐን ማለት እዩ። ኑን ሳኪና ትበሃል። الأولى بالنون الثانية፣ እታ መፍቱሓ ዝኾነት፣ فصارت لكنا وتكتب بالألف خطا፣ ክትፀሓፍ ከላ ላኪና ትፀሓፍ ማለት እዩ። وأما التلاوة ففيها قراءتان، إحداهما بالألف وصلا ووقفا، والثانية بالألف وقفا وبحذفها أصلا وصلا። እዚ ኸዓ እቲ ናይ ኣሕካም ተጅዊድ ኣቀራርኣ ማለት እዩ። لكنه هو الله ربي፣ ኣይ ማለቱ لكن أنا፣ ንዓይ ግን ንሱ እዩ ረበይ። ያዕኒ هو الله ربي مثل قوله تعالى هو الله أحد፣ ያዕኒ ከምዚ قل هو الله أحد ትብል ማለት እዩ። هو الله ربي ኢሉ ማለት እዩ። وعلى هذا فتكون هو ضمير الشأن، يعني الشأن أن الله تعالى ربي። ንዓይሲ ረበይሲ هو ማለት፣ لكنه هو ማለት ደሚር ናብ ረቢ ይምለስ ማለት እዩ። ስለዚ እዚ ደሚር ከኣ يعني الشأن، يعني هو الشأن نفسه، يعني እቲ ኩነታት أن الله تعالى ربي፣ እሱ ረቢ ናተይ እዩ ማለት እዩ። ولا أشرك بربي أحدا، وهذا قول ابن آدم لأخيه قابيل። ያዕኒ እዚ ኸዓ ዘረባ እዚ ኸዓ ልክዕ ከም ዘረባ እዚ ዓይነት ከኣ ቃቢል፣ قول ابن آدم لأخيه قابيل፣ يعني إنما يتقبل الله من المتقين። ምኽንያቱ ቀትሎ ምስ መፀ ንምንታይ ናትካ ረቢ ተቐቢሉካ ናተይ ዘይተቐበለ ኢሉ ሓዉ ምሽ ቀቲልዎ፣ ሃቢል ንቃቢል ቀቲልዎ። እሱ እንታይ ኢሉ እቲ ቃቢል ማለት እዩ? إنما يتقبل الله من المتقين፣ ካብቶም ተቕዋ ዘለዎም እዩ ረቢ ዝቕበል ኢሉ። يعني أنت كفرت ولكنني أنا أعتز بإيماني وأؤمن بالله። እሱ እንታይ ኢልዎ ማለት እዩ? ሕጂ ንስኻ ብረቢ ክሒድካ፣ ኣነ ግን ኣይክሕድን እየ። ብጣዕሚ ዝኾርዕ ብረቢ ምግዛአይ፣ ንረቢ ምኽታለይ። ያዕኒ ንስኻ ከቢልካ፣ ኣነ ግን በቲ ኢማን ናተይ ይኾርዕ እየ፣ وأؤمن بالله፣ ብረቢ ኸዓ ይኣምን እየ ማለት እዩ። ድሕሪኡ እንታይ ኢሉ ቀፂሉ እንታይ ኢልዎ? ولولا إذ دخلت جنتك قلت ما شاء الله لا قوة إلا بالله إن ترني أنا أقل منك مالا وولدا። ሕጂ እንታይ ኢልዎ ማለት እዩ? قوله تعالى ولولا إذ دخلت جنتك، يعني هلا إذا دخلت جنتك። ኣይምሓሸን ነይሩ ኢልዎ። ናብ ጀና ናትካ ወይ ናብቲ ሓዲቃ ናትካ ትኣቱ ከለኻሲ፣ أي حين دخولك إياها ናብኡ ክትኣቱ ከለኻ ምበልካ ነይርካ፣ قلت ما شاء الله لا قوة إلا بالله، حتى تجعل الأمر مفوضا إلى الله عز وجل ምባል ምሓሸካ ዶ ኣይነበረን? ምስ ኣተኻሲ قلت ما شاء الله، ما شاء الله، لا قوة إلا بالله። ያኒ እዚ ሓዲቃ እዚ ጽቡቅ ኮይኑ ዘሎ እኮ ኣልሓምዱሊላህ፣ ረቢ ረዚቁኒ፣ ما شاء الله፣ ብሓይሊ ረቢ ከምዚ ኮይኑለይ። ያኒ لا قوة إلا بالله፣ ብዘይ ሓይሊ ረቢ፣ ብዘይ ናይ ረቢ ምንም ንገብሮ ነገር የለን ማለት እዩ። ከምኡ ተትብልሲ ምሓሸካ ነይሩ። حتى تجعل الأمر مفوضا إلى الله عز وجل. وقوله ما شاء الله فيها وجهان ኢሉ፣ أن ما اسم موصول خبر لمبتدأ محذوف تقديره هذا ما شاء الله، أي ما شرطية شاء الله فعل الشرط ووجوبه محذوف والتقدير ما شاء الله كان። ያኒ እቲ ረቢ ዝደለዮሲ ይኸውን ማለት እዩ። እቲ ናይ ሉቃ ዓረብያ ከዓኒ እቲ موقع من الإعراب ወይ ድማ ዓይነቱ ገሊጽዎ ማለት እዩ። ما شاء الله كان፣ እቲ ረቢ ዝበሎ እዩ ዝኸውን። وقوله لا قوة إلا بالله، أي لا قوة لأحد على شيء إلا بالله። ያኒ ሓደ ሰብ ኩሉ ነገር ብጀካ ብሓይሊ ረቢ ተዘይኮይኑ ሓይሊ የብሉን እዩ ማለት እዩ። ለኣን ንሱ እቲ ሰብኣይ ክኣቱ እንከሎ ናብቲ ሓዲቁ እንታይ ኢሉ ኢሉ ኣላህ ስብሓን ወተዓላ፣ ودخل جنته وهو ظالم لنفسه قال ما أظن أن تبيد هذه أبدا وما أظن الساعة قائمة ولئن رددت إلى ربي لأجدن خيرا منها منقلبا። እሱ ከምዚ ኢሉ እዩ ኣትዩ ክዛረብ እንከሎ ከምኡ ኢሉ እዩ ማለት እዩ። ላኪን እቲ ሓው ኣስላማይ ሓው ፈቂር ግን እንታይ ኢሉ ማለት እዩ? ክትኣቱ ከለኻሲ ያኒ ما شاء الله ተትብል ዶ ኣይምሓሸን ነይሩ? ምክንያቱ ኣላህ ስብሓን ወተዓላ ብከምዚ ዝሃበካ ንዓኻ፣ እዚ ኩሉ ከምዚ ገይሩልካ ክትኣቱ ከለኻሲ፣ ያኒ قلت ما شاء الله لا قوة إلا بالله ተትብል ምሓሸካ ነይሩ ኢልዎ ማለት እዩ። ምክንያቱ ኣነ ግን በታ ኢማነይ እየ ዝደሊ እምበር ከምዚ ናሃትካ ኣይብልን እየ ኢልዎ። أي لا قوة لأحد على شيء إلا بالله، وهذا يعني تفويض القوة لله عز وجل. لا قوة إلا بالله ማለቱ ድማ لا قوة إلا بالله ኩሉ ኣምሪ፣ ኩሉ ቅዋ፣ ኩሉ ሻእኒ ናብ ረቢ ምሃብ ማለት እዩ። يعني فهو الذي له القوة مطلقا፣ ረቢ ዘለዎ ኩሉ እቲ ሓይሊ ሙጥለቅ፣ ያኒ ተወሰነ ዘይብሉ፣ ብዘይተወሰነ ሓይሊ ዘለዎ ረቢ እዩ። القوة جميعا. فهذه الجنة ما صارت بقوتك أنت ولا بمشيئتك أنت ولكن بمشيئة الله وقوته። እዛ ናትካ ሓዲቃ ወይ እዚ ናትካ ጋርድንሲ እዚ ኩሉ ጽቡቅ ኮይኑልካ ዘሎስ ብሓይልኻ ከይመስለካ፣ ብሓይሊ ናይ ረቢ እኳ እዩ ከምኡ ኮይኑ። ብቅዋ ናትካ ከይመስለካ፣ እስኻ ስለ ዝኸኣልካ ጌርካዮ ከይመስለካ። ረቢ ብቆል ተይልዎ እዩ ዝበቁል እምበር ሰብቲ ሓይሊ ሂብዎ። ንምንታይ ድርቀት ይመጽእ ኣብ ሓደ ዓዲ? ንምንታይ ማይ እንድሕር ዘይወቂዑ ድርቂ ይመጽእ፣ ዝበልዖ ሰብ ይስእን? لأنه كل شيء بيد الله ስለ ዝኾነ። ሰብ ይርስዕ፣ ሓይሊ ኩሉ ነገር ኣብ ኢዱ ዘሎ ይመስሎ፣ ላኪን ከም በኒ ኣደም ደዒፍ ከማን የለን ያኒ። ولذلك فهذه الجنة ما صارت بقوتك أنت ኢልዎ፣ ولا بمشيئتك أنت ولكن بمشيئة الله. وينبغي للإنسان إذا أعجبه شيء من ماله أن يقول ما شاء الله لا قوة إلا بالله። ዝኾነ ሰብ ከኣ ኣብ ናብርኡ፣ ኣብ ገዝኡ፣ ኣብ ህይወቱ፣ ኣብ ቆልዑቱ ድዩ፣ ኣብ ገንዘቡ ድዩ፣ ዝኾነ ነገር ደስ ዝብሎ ክርኢ እንከሎ ባዕሉ ما شاء الله لا قوة إلا بالله ክብል ኣለዎ። حتى يفوض الأمر إلى الله عز وجل፣ لأنه ባዕሉ ዘምጽኦ ከይመስሎ ናብ ረቢ ምሃብ ክለምድ ኣለዎ እቲ መልሓሱ። لأنه لا حول له ولا قوة إلا بالله. وقد جاء في الأثر أن من قال ذلك في شيء يعجبه من ماله فإنه لن يرى فيه مكروها። ኣብ ሓዲስ ከኣ መጺኡና፣ ኣው ኣሰር ደኣኒ፣ ሓዲስ ዘይኮነ ኣሰር፣ ያኒ ኢሎም፣ እኑ ሓደ ሰብ ኣብ ገንዘቡ ከምኡ ኢሉ እንድሕር ዱዓ ገይሩ ሕማቕ ኣይርእን እዩ ኣብቲ ገንዘቡ፣ ኣብ ደቁ፣ ኣብ ገንዘቡ ማለት። عن أنس بن مالك رضي الله عنه قال قال رسول الله صلى الله عليه وسلم ما أنعم الله عز وجل على عبد نعمة في أهل ومال وولد فيقول ما شاء الله لا قوة إلا بالله። يعني لا قوة، ما شاء الله لا قوة إلا بالله، فيرى فيها آفة دون الموت، وقرأ ولولا إذ دخلت جنتك قلت ما شاء الله لا قوة إلا بالله. أخرجه أبو يعلى في مسنده። ስለዚ ዝኾነ ሰብ ኣብቲ ናሃቱ ደስ ዝብሎ፣ ወላ ውላዱ ድዩ ደስ ኢልዎ፣ ወላ ገንዘቡ ድዩ ደስ ኢልዎ፣ ምክንያቱ ንባዕሉ ከማነይ ሕርዚ ይኾነሉ ካብቲ ሕስዲ ናይ ሸይጣን ሙምኪን ከብፅሐሉ ዝኽእል። ካልኣይ ከዓ ያኒ ይዝክር እኑ ባዕሉ ይኮነ ነምፅዎ፣ ረቢ ይሂብዎ። وقوله تعالى وإن ترني أنا أقل منك مالا وولدا ኢልዎ ማለት እዩ። እሱ ንስኻሲ ከምዚ ተትብል ምሓሸካ ነይሩ። ኣነ ድማ ኢልዎ إن ترني أنا أقل منك مالا وولدا፣ ኣነ ተረኣኻኒ ቁሩብ ውሕድ ዝኾነ ገንዘበይን ወላ ደቀይን ደኣ ይኹን እምበር፣ إن شرطية وفعل الشرط ترى والنون للوقاية ኢሉ محذوفة للتخفيف والأصل إن ترني ማለት እዩ። إن ترني ማለት ترني أنا ضمير فصل لا محل له من الإعراب። أقل منك مالا وولدا፣ ኣነ ተረኣኻኒ ካባኻ ዝወሓድኩ ተኾንኩሲ፣ أي إن احتقرتني لكوني أقل منك مالا وأقل منك ولدا ولست مثلك في عز والنفر። ምኽንያቱ ኮሪዑሉ እዩ ምሽ፣ ገንዘብ ኣለኒ፣ ያኒ እንዳኣከለ ኢና እቲ ቤተሰብና ከምዚ ኣለና፣ ቤተሰብ ኣለኒ ኢሉ ኮሪዑሉ ንዑ ማለት እዩ። ኢልዎ ግን ኣነ ወላ እኳ ደኣ ንኹን ከምቲ ናትካ ገንዘብ ወላ ከምቲ ናትካ እንዳያ ኣይሃልወኒ እምበር ተሕተቕረኒ ዘለካ ኢልዎ፣ ትንዕቀኒ ዘለካ ኢልዎ። فعسى ربي أن يؤتيني خيرا من جنتك፣ ንዓይ ካብቲ ናሃትካ ንላዕሊ ዝበለጸ ረቢ ክህበኒ ይኽእል ኢልዎ። من جنتك ويرسل عليها حسبانا من السماء فتصبح صعيدا زلقا ኢልዎ። وقوله فعسى ربي هذه الجملة هي جواب الشرط ናይ መጀመርያ ማለት እዩ። ስለዚ وهل هي للترجي أم للتوقع ሕቶ ገይሩ ማለት እዩ። والجواب فيها احتمالان ክልቲኡ ኣለዎ። للترجي ማለት ከምዚ ያኒ ንልመና ድዩ ወላስ እቲ فعسى ربي أن يؤتيني ማለቱ ኣባህሉ እዩ ዝትርጉሞ ዘሎ። ኣብቲ ሉቃ ዓረብያ ትርጉሙ እንታይ ኢልዎ? للترجي أم للتوقع ኢሉ ንክልቲኡ። أنها للترجي أو أن هذا دعاء أن يؤتيه الله خيرا من جنته وأن ينزل عليها حسبانا من السماء لأنه احتقره واستذله فدعا عليه بمثل ما فعل من الظلم. ولا حرج على الإنسان أن يدعو على ظالمه مثل ما ظلمه، ويحتمل أنه دعا عليه من أجل أن يعرف هذا المفتخر ربه ويدع الإعجاب بالمال، وهذا من مصلحته، فكأنه دعا أن يؤتيه الله ما يستأثر به عليه، وأن يتلف هذه الجنة حتى يعرف هذا الذي افتخر بجنته وعزة نفره أن الأمر أمر الله عز وجل، فكأنه دعا عليه بما يضره لمصلحة هي أعظم. فكون الإنسان يعرف نفسه ويرجع إلى ربه خير له من أن يفتخر بماله ويعتز به. هذا إذا جعلنا عسى للترجي. ያኒ እታ ዓሳ ማለት፣ فعسى ማለት عسى ربي أن يؤتيني፣ እታ ዓሳስ ክልተ معنى كلمة عسى ማለት እዩ። ክልተ ማዕና እዩ ዘለዋ። እንድሕር للترجي ኮይና፣ ያኒ ምኽንያቱ ስለ ዝነዓቆ፣ ብሕማቕ ስለ ዝረኣዮ ዱዓ ገይሩ ማለት እዩ። እቲ ናሃቱ ረቢ ዝሃቦ ከጥፍኦ በቲ ስለ ዝዘለሞ ማለት እዩ። ኣብኡ እንከሎ ከዓ ዘኪሩ ሓደ ሰብ ክዘልመካ ከሎ ዱዓ ክትገብረሉ ከም ትኽእል፣ ከምቲ ዝዘለመካ ንረቢ ዱዓ ጌርካ ክተብፅሐሉ ትኽእል ኢኻ ማለት እዩ። ولا حرج፣ ዘንቢ የብሉን ማለት እዩ። ንዝዘለመካ ሰብ ዱዓ ክትገብረሉ ዘንቢ ይኮነን ኢሉ። مثل ما ظلمه፣ ከምቲ ዝዘለሞ ያኒ ዱዓ ትገብረሉ ትኽእል ኢኻ፣ ብሕማቕ ረቢ ከውርደሉ ንዕኡ ማለት እዩ ነቲ ሰብ። ويحتمل أنه دعا عليه من أجل أن يعرف፣ ወይ ድማ በቲ ከዓ ንዕኡ መታን ናብ ልቡ ንክምለስ ከርእዮ እሞ رب العالمين ክምለስ መታን ናብ ልቡ ኢሉ እውን ክኸውን ይኽእል እዩ። እዚ እቲ መጀመርያ احتمال ማለት እዩ። እንድሕር للترجي ኮይኑ፣ لأنه እዚ ኮሪዕዎ ዘሎ ብገንዘብን ብቤተሰብ ምህላውን ረቢ የጥፍአሉ እሞ መታን ናብ ልቡ ክምለስ ኩሉ ብኢድ ረቢ ከም ምዃኑ ንክፈልጥ ማለት እዩ። እታ ካልኣይቲ ከዓ والثاني أن تكون عسى للتوقع، يعني والمعنى أنك إذا كنت ترى هذا فإنه يتوقع أن الله تعالى يزيل عني ما عبتني به ويزيل عنك ما تفتخر به. وأيا كان فالأمر واقع، وإما استجابة لدعائه وإما تحقيقا لتوقعه. ሕጂ እታ ካልኣይቲ ድማ يتوقع፣ ያኒ እሱ ይሓስብ ማለት እዩ። እስኻ ከምዚ ብምግባርካስ ረቢሲ ንዓኻ ከውርደልካ እዩ ሕማቕ ነገር፣ ንዓይ ድማ ክዕውደኒ እዩ፣ በዚ ንዓይ ትንዕቐኒ ዘለኻ ኸይሪ ክህበኒ እዩ። ዝጽበዮ ትጽቢት ማለት እዩ። توقع ማለት ከዓ ትጽቢት፣ ወይ ዱዓ ወይ ትጽቢት እዩ ማለት እዩ። ሕጂ ክልቲኡ احتمال ክኸውን ይኽእል እዩ። ወይ በቲ ረቢ ዝተጂብሉ ድዑኡ ክኸውን ይኽእል እዩ፣ ወይ ድማ ዝትጽበዮ ነገር እዩ። ያኒ أكيد ክኸውን፣ لأنه متكبر ስለ ዝኾነ رب العالمين መጠረሽትኡ ሕማቕ ከም ዝኾነ ፍሉጥ እዩ ማለት እዩ። فالأمر واقع، إما استجابة لدعائه وإما تحقيقا لتوقعه. ወይ በቲ ዱዓ ዝገበሮ ንዕኡ በፂሕዎ ኣሎ፣ ወይ ድማ በቲ ተፀበዮ ነገር ኮይኑ ማለት እዩ። እንታይ ኢልዎ ማለት እዩ? فعسى ربي أن يؤتيني خيرا من جنتك ويرسل عليها حسبانا من السماء فتصبح صعيدا زلقا ኢልዎ ማለት እዩ። ስለዚ ويرسل عليها حسبانا ማለት ከዓ والمراد بالحسبان هنا ما يدمر من الصواعق أو غيرها። ያዕኒ ካብቲ እዚ፣ ያዕኒ ويرسل عليها حسبانا፣ እቲ حسبانا ንባዕሉ ሲ ካብ ረቢ መቕፃዕቲ ዝወርድ በርቂ ድዩ ገለ ድዩ ወሪዱ ነዛ መሬት ከም ዘይነበረት ዝገብራ ማለት እዩ። وقوله من السماء ከዓ خص من السماء لأن ما جاء من الأرض قد يدافع، يعني لو نفرض أنه جاءت أمطار وسيول جارفة أو نيران محرقة تسعى وتحرق أمامها يمكن أن تدافع، لكن ما نزل من السماء يصعب دفعه أو يتعذر. ካብ ሰማይ ኢሉ ምንታይ እዩ ካብ ሰማይ ኢሉ ድማ ኢሉ ካብ መሬት እንድሕር መፂኡ ትከላኸሎ ትኽእል ኢኻ፣ ትፍትን ኢኻ። ሓዊ ድዩ ማይ ድዩ ገለ ድዩ ተኸላኺሉ ከድሕን ይኽእል እዩ መሬቱ ማለት እዩ። ብሰማይ ዝመፅእ ነገር ግን ምንም ክትገብሮ ኣይትኽእልን ኢኻ፣ ክትከላኸሎ ኣይትኽእልን ኢኻ። يصعب دفعه أو يتعذر فتصبح صعيدا زلقا ማለት ከዓ أي تصبح لا نبات فيها። ዘለቃ ማለት ከዓ يعني قد غمرتها المياه፣ ብላዕሊ ማይ መፂዋሲ፣ እንድሕር እዛ መሬት እዚኣ ጠሊቓ ምንም ክትገብር ኣይትኽእልን ማለት ኢልዎ። أو يصبح ماؤها غورا فلن تستطيع له طلبا ኢልዎ ማለት እዩ። እዚ ከዓ ንኢ ነዊሕ ተፍሲር ኣለዎ ማለት እዩ። ኣብዚ ጠጠው ክነብል ኢና፣ ለኣኑ እቲ ዓዛብ ዝመፆ ከመይ ዓይነት ዓዛብ ዱዓ ገይሩሉ እንድዩ፣ ወይ በቲ ዱዓ ዝገበሮ ወይ በቲ ተፀበዮ ማለት እዩ። ኣላህ ስብሓነ ወተዓላ ነዚ ናሃቱ ዝኾሪዐሉ ዝነበረ መሬትን ርዝቅን ጋርደንን ሓዲቃን ኣላህ ስብሓነ ወተዓላ ከይቐፅዐካ ከምዚ ከይትኸውን ኢሉ የጠንቅቆ ኣሎ፣ ነዚ ዝዘለሞ ሰብ ማለት እዩ። ወይ ድማ ኢልዎ أو يصبح ماؤها غورا فلن تستطيع له طلبا፣ ያዕኒ أو يصبح ماؤها غورا يعني فلا يوجد فيها ماء፣ ማይ ተሲኢንካ ከዓ ምንም ክትገብር ኣይትኽእልን ኢኻ ኢልዎ። እቲ ዝመፅእ ዘሎ ተፍሲል ኣብ ዝመፅእ ክፋል ክንቅፅል ኢና፣ ብኢዝኒሂ ተዓላ። ረቢ ናሃቱ ሰብ ይግበረና። وأقول قولي هذا وأستغفر الله لي ولكم، وصلى الله على سيدنا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.